ምሕረት ኣብርሃም ይበሃል። ኣብ ግላንስ ሕክምና ዓይኒ ከም ክኢላ ሓኪም ዓይኒ ኮይነ ይሰርሕ ኣለኹ። ግላንስ ሕክምና ዓይኒ ዝህቦም ኣገልግሎት ሓፈሻዊ ምርኣይ ዓይኒ፣ ምዕቃን ምርኣይ ዓይኒ፣ እዚ ክንብል ከለና ኣብ ቀረባ ይኹን ኣብ ርሑቕ ንዝሽገሩ ሰባት ንርኢ ማለት እዩ። ካልእ ምስ ዕድመ ዝመፁ ፀገማት ናይ ዓይኒ ከም ካታራክት ይኹን፣ ካታራክት ዋላ እኳ ብብዝሒ ኣብ ኣዒንቲ ኣብ ዕድመ ዝረአ እንተኾነ፣ ግን ኣብ ሓፈሻዊ ዕድመ ኣብ ዝኾነ ክሊ ዕድመ እውን ክረአ ይከኣል እዩ። ካልኣይ ግላኮማ ንባዕሉ፣ ግላኮማ ከዓ ኣብዚ ቸክ ንገብር ኢና። ካልእ ፀቕጢ ዓይኒ ንርኢ። ካልእ ተወሳኺ ምስ ዕድመ ዝመፁ ፀገማት ናይ ዓይኒ ከም ማኪላር ዲጀነሬሽን ማለት እዩ፣ ምእራግ ናይቲ ማኪላ ንብሎ እውን ንርኢ። ካልእ ሕዱር ሕማም ንዘለዎም፣ ሕማም ሽኮር ንዘለዎም፣ ፀቕጢ ደም ንዘለዎም፣ ነዚኣቶም እውን ናይ ረቲና ቸክ ኣፕ ንገብር ኢና። ካልእ ተወሳኺ እውን ሓፈሻዊ ምርኣይ ፀገማት ናይ ኣዒንቲ ዘለዎም ኣብ ህፃናት ምሕውላል ዓይኒ ክኸውን ይኽእል፣ ወይ እውን ናይ ምርኣይ ፀገም ንዘለዎም ህፃናት፣ ካልእ ሓፈሻዊ ዝኾነ ረኽሲ ይኹን ዋላ ኣለርጂ ንዘለዎም እውን ንርኢ ማለት እዩ። ካልእ ተወሳኺ ግላንስ ኣይ ክሊኒክ ዝህቦ ኣገልግሎት ድማ ናይ መነፅራት እዩ። መነፅር ድማ ከም ዝበልናዮ ኣብ እቲ ሰብ ምርኣይ ፀገም ኣብ ዝህልዎ ናይ ቀረባ ይኹን ናይ ርሑቕ ብግቡእ ዓቂኑ እቲ ናቱ ዓቐን መነፅር ክእዘዘሉ ይኽእል። ተወሳኺ እውን ናይ ፀሓይ መነፀራት እውን ኣለውና። ንዩቪ ላይት ንዝከላኸል፣ ፀሓይ ብርሃን ንዝከላኸል መነፀራት ኣለና። ተወሳኺ ካልእ ዳቢስታ ንዘይደልዩ ሰባት፣ እዚ መነፀር ብደገ ብላዕሊ ዝገብርዎ ንዘይደልዩ ሰባት ድማ ኮንታክት ለንስ ክጥቀሙ ይኽእሉ። ኮንታክት ለንስ ሓደ ከም መርኣዪ ክጥቀሙሉ ይኽእሉ፣ ወይ ድማ ከም ኮስሞቲክ እውን ክጥቀሙሉ ንዝደልዩ ሰባት ናቱ ኣገልግሎት እውን ንህብ ማለት እዩ። ካልእ ናይ ላብ ኣገልግሎት እውን ኣለና። ኣብ ላብ ድኾነ ነቲ ሰብ ተዓቂኑ ምስ መፀ በቲ ናቱ ዓቐን ከምቲ ዝደለዮ ቅርፂ ናይቲ ፍሬም ማለት እዩ ንገብሮ ንክንሰርሓሉ ንኽእል። ካልእ ብናቱ ፍሬም ዝጥቀመሉ ዝነበረ ዝኾነ ምትዕራይ ወይ ምፅጋን ምስ ዝደሊ እውን ከነዕርየሉ፣ ክንፅግነሉ እውን ክሕፀበሉ ይኽእል ማለት እዩ። ስለዚ ምፁና ረኣዩና ኣብ ግላንስ ኣይ ክሊኒክ ኣብ ካባላጋላ ሳውዝ ፖይንት ሞል ኣብ ሳልሳይ ደብሪ ይርከብ ማለት እዩ።